ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ዘጋጠመ ሓድሽ ጃምላዊ ቅትለት፣ ቀዳማይ ሚኒስትር ኣብይ ኣሕመድ ናብ ኬንያ ምእታውን፣ ከምኡ እውን ዝርዝር እቲ ምስ ፕሬዚደንት ቤት ምኽሪ ሕብረት ኤውሮጳ ዝገበሮ ናይ ቴሌፎን ርክብ፣ ኡጋንዳ ንህወሓት ትሕግዝ ኣላ ዝብል ክሲ ኣመልኪታ መልሲ ምሃባን፣ ኣብ ኣሜሪካ ኣጋጢሙ ዘሎ ሓድሽ መጥቃዕትን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ፕሬዚደንት ቤት ምኽሪ ሕብረት ኤውሮጳ ቻርለስ ሚሸል ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቴሌፎን ከም ዝተራኸበ ተገሊጹ። ኣብቲ ብወግዓዊ መርበብ ሓበሬታ ሕብረት ኤውሮጳ ወጺኡ ዘሎ ጸብጻብ ከኣ፣ ፕሬዚደንት ቤት ምኽሪ ሕብረት ኤውሮጳ ቻርለስ ሚሸል ድሕሪ እቲ ሰብኣዊ ተበጻሕነት ክህሉ ተባሂሉ ዝተገብረ ምቁራጽ ተኹሲ፣ ኣብ ቀረባ እዋን ኣብ ትግራይ ተበጻሕነት ሰብኣዊ ረድኤት ንምምሕያሽ ዝተገብረ ጻዕሪ ክጠቅስ እንከሎ፣ እዚ ጻዕርታት ብፍላይ ድማ ብኣማራጺ ጽርግያታት፣ ምጅማር መሰረታዊ ኣገልግሎታትን ብፍላይ ድማ ብቴሌኮሙኒኬሽን ክውስኽን ቀጻልን ክኸውን ከም ዘለዎ ኣስሚሩሉ። ሩስያ ኣብ ዩክሬን እትገብሮ ዘላ ኲናት ዓብዪ ሳዕቤኑ ዝኾነ ውሕስነት ምግቢ ንምምካት ነዳድን ድኹዕን ብህጹጽ ከም ዘድሊ እውን እቲ ፕሬዚደንት ኣጉሊሑ እዩ ተዛሪቡ። እቲ ፕሬዚደንት ከኣ ሕብረት ኤውሮጳ ኣብ ቀርኒ ኣፍሪቃ ንዘሎ ውሕስነት ምግቢ ንምፍታሕ ድልውቲ ምህላዋ ኣዘኻኺሩ። ቀዳማይ ሚኒስትር ኣብይ ኣሕመድ ድማ ምስ ትግራይ ዘሎ ቅልውላው ብደረጃ ፖለቲካ ይኹን ብሰብኣዊ ዓይኒ ንምፍታሕ ዝግበር ዘሎ ጻዕሪ ክጠቅስ እዩ ተሰሚዑ። ፕሬዚደንት ሚሸል ቀዳማይ ሚኒስትር ኣብይ ኣሕመድ ኣብ ዝሓጸረ ግዜ ንኹሉ ዝሓቁፍ ዘተ ሰላም ከካይድ ከተባብዕ እንከሎ፣ ኢትዮጵያ ንርግኣት እቲ ዞባ ዘለዋ ስትራቴጂካዊ ኣገዳስነት ኣብ ግምት ብምእታው፣ እዚ መስርሕ ኣወንታዊ ውጽኢት ክረክብ ሕብረት ኤውሮጳ ዘለዎ ተስፋ ሓቢሩ። እቲ ፕሬዚደንት ኣብ ቀረባ እዋን ሰበ ስልጣን ኢትዮጵያ ምስ ውድብ ሕቡራት ሃገራት ንምትሕብባር ዝገብርዎ ጻዕሪ ብሕብረት ኤውሮጳ ኣብ ትዕዝብቲ ከይኣተወ ከም ዘይተረፈ ብምግላጽ፣ ተሓታትነትን ፍትሕን ንሰብኣዊ መሰላትን ኣገዳስነት ከም ዘለዎ ኣዘኻኺሩ። እቲ ፕሬዚደንትን ቀዳማይ ሚኒስትርን ምስ ሱዳን ኣብ ዝግበር ርክብን ኣብ ጉዳይ ግድብ ሕዳሰ ኢትዮጵያ ምስ መሻርኽቲ ዝግበር ዘተ ኣመልኪቶም እውን ዘትዮም እዮም። እቲ ፕሬዚደንት ኣብ መንጎ ጎረባብቲ ሰላማዊ ዝምድና ክህሉ ዘተ ኣገዳሲ ምዃኑ፣ ንዕኡ ምምራጽን ዘይምርድዳእ ምፍታሕን ኣገዳስነቱ ክጠቅስ እንከሎ፣ ብዛዕባ ሱዳን ድማ ኣብ ዝሓለፈ ሰሙን እውን ምስ ጀነራል ዓብዱልፈታሕ ኣልቡርሃን ከም ዝተራኸበ እዩ ገሊጹ። ቀዳማይ ሚኒስትር ኣብይ ኣሕመድ ብወገኑ ብዛዕባ ዶብ ንምዝርራብን ንምሕንጻጽን ኣብ ክሊ ሓበራዊ ኮሚሽን ዶባት ዝካየድ ዘሎ ዘተ ክጠቅስ እንከሎ፣ ንግድብ ሕዳሰ ብዝምልከት ሕብረት ኤውሮጳ ብኹሎም ወገናት ሓድሕዳዊ ተቐባልነት ዘለዎ ብዘተ ዝመጽእ ፍታሕ ከም ዝድግፍ እቲ ፕሬዚደንት ብወገኑ ገሊጹ። ክልቲኦም እቲ ፕሬዚደንትን ቀዳማይ ሚኒስትርን ነቲ ክፉትን ግሉጽን ምልውዋጥ ትርጉም ዘለዎ ምዃኑ ብምሕባር፣ ኣብ ቀረባ እዋን ንኽዘራረቡን ምምዝዛን ክገብሩን ተሰማሚዖም። እዚ ከምዚ ኢሉ እንከሎ ድማ፣ ቀዳማይ ሚኒስትር ኣብይ ኣሕመድ ሎሚ ንግሆ ናብ ናይሮቢ ኬንያ ኣትዩ ኣሎ። ብመሰረት ቤት ጽሕፈቱ ዘርጊሕዎ ዘሎ ሓበሬታ ከኣ፣ ቀዳማይ ሚኒስትር ኣብይ ኣሕመድ ኣብቲ ኣብ ናይሮቢ ኬንያ ዝግበር ኣኼባ ሃገራት ኢጋድ ንምስታፍ እዩ ናብታ ሃገር ገይሹ ከም ዘሎ ዝተገለጸ። ቀዳማይ ሚኒስትር ኣብይ ኣሕመድ ኣብ ክልል ኦሮምያ ዞባ ቄለም ወለጋ ሰላማውያን ሰባት ብጃምላ ከም ዝተቐትሉ ኣፍሊጡ። ንሱ ኣብ ማሕበራዊ መራኸቢታት ኣብ ዝዘርግሖ ሓጺር መልእኽቲ፣ እቲ ጨፍጫፍ ክብል ዝገለጾ መጥቃዕቲ በቶም መንግስቲ ሸነ ክብል ዝጽውዖም ንነብሶም ሰራዊት ናጽነት ኦሮሞ ዝብሉ ዕጡቓት ጉጅለ ከም ዝተፈጸመ ሓቢሩ። እቲ ቀዳማይ ሚኒስተር ትማሊ ኣማስዩ ብትዊተር፣ ኣብ ክልል ኦሮምያ ቄለም ወለጋ ዝነብሩ ሰላማውያን ሰባት ጨፍጫፍ ተፈጺሞም ኢሉ። እቲ ቀዳማይ ሚኒስተር ብዛዕባ እቲ ተፈጺሙ ዝበሎ ጃምላዊ ቅትለት ዝርዝር ሓበሬታ ኣይሃበን። ምስ ማዕከናት ዜና ዝተራኸቡ መሰኻኽር ዓይኒ፣ ትማሊ ሰኑይ ከባቢ ሰዓት 12 ንግሆ እቲ ጃምላዊ ቅትለት ከም ዝጀመረን ብውሕዱ ን3 ሰዓታት ከም ዝጸንሐን ሓቢሮም። በቲ ዝተፈጸመ መጥቃዕቲ ከኣ ህጻናት ዝርከብዎም ልዕሊ 150 ሰባት ከም ዝተቐትሉ ተገሊጹ። ሓያሎ ገዛውቲ ብሓዊ ከም ዝተቓጸሉ ዝሓበሩ እቶም ናይ ዓይኒ መሰኻኽር፣ ብዙሓት ካብቲ መጥቃዕቲ ዝተረፉ ኣብ መሳጊድ ከም ዝተዓቕቡ ኣረዲኦም። ተቓዋሚ ሰልፊ ባልደራስ ንሓቀኛ ዴሞክራሲ ኣብ ዘርግሖ መግለጺ፣ እቲ ጨፍጫፍ ኣብ ክልል ኦሮምያ ዞባ ቄለም ወለጋ ወረዳ ሮቢት ገበያ ቀበሌ መቸራ ለምለም ከም ዝተፈጸመን ብኣማኢት ዝቑጸሩ ሰባት ከም ዝተቐትሉን ኣመልኪቱ። ኮሚሽን ሰብኣዊ መሰላት ኢትዮጵያ ነቲ መጥቃዕቲ ስዒቡ ኣብ ዘውጽኦ መግለጺ፣ በቲ ጸብጻባት ከም ዝተሻቐለ ብምግላጽ፣ ኣብቲ ከባቢ ዝርከብ ብዝሒ ሓይልታት ጸጥታ መንግስቲ ብቕልጡፍ ክውስኽ ጸዊዑ ኣሎ። ካብቲ ከባቢ ዘምለጡ ሰባት ከም ዘዘራረበ ዝገለጸ እቲ ኮሚሽን፣ እቲ መጥቃዕቲ ብኣባላት ሰራዊት ናጽነት ኦሮሞ ከም ዝተፈጸመ እቶም ምንጭታት ከም ዝሓበርዎ ገሊጹ። ቅድሚ ክልተ ሰሙን እውን ኣብ ምዕራብ ወለጋ ጊምቢ ቀበሌ ቶሌ ኣብ ልዕሊ ዝነበሩ ተወለድቲ ኣምሓራ ብዝተፈጸመ ጨፍጫፍ ብኣማኢት ዝቑጸሩ ከም ዝተቐትሉ ይዝከር። መንግስቲ በቲ መጥቃዕቲ ልዕሊ 330 ሰባት ከም ዝተቐትሉ ዝገልጽ ኮይኑ፣ ካልኦት ኣካላት ድማ እቲ ኣሃዝ 600 እዮም ዘብጽሕዎ። መንግስትን ካብቲ ጨፍጫፍ ዝተረፉ ሰባትን ንሰራዊት ሓርነት ኦሮሞ ተሓታቲ ክገብርዎ እንከለዉ፣ እቲ ጉጅለ ግን ነቲ ክሲ ክነጽጎ እዩ ዝረአ። ሰራዊት ኡጋንዳ ኣብ ኢትዮጵያ ዘይምርግጋእ ንምፍጣር ዕጡቓት ተቃወምቲ የሰልጥኑ ኣለዉ ዝብል ጸብጻባት ሓቅነት የብሎምን ክትብል ዩጋንዳ ነጺጋ። ኣብ ዝሓለፈ ወርሒ ግንቦት ገለ ማዕከናት ዜና ኢትዮጵያ ሰራዊት ዩጋንዳ ብህወሓት ንዝምርሑ ሓይልታት ትግራይ የሰልጥኑ ከም ዘለዉ ዝገልጽ ጸብጻባት ኣውፂኦም ነይሮም። ኣፈኛ ሰራዊት ኡጋንዳ ብርጋዴር ጀነራል ፊሊክስ ካላዩጉዬ ኣብ ትዊተር ኣብ ዝሃቦ መግለጺ እቲ ጸብጻብ ፍጹም ዝተሰንዐ እዩ ክብል ነጺግዎ። ኣብ ዝሓለፈ ሰሙን ሓደ ኣብ ኒውዚላንድ ዝመደበሩ መርበብ ሓበሬታ ዝርዝር ናይቶም ኣብቲ ኣብ ማሳካ ዝተባህለ ከባቢ ዝወሃብ ስልጠና ዝሳተፉ ዘለዉ ላዕለዎት ወተሃደራውያን መኮንናትን ሰራዊትን ካልኦት ትካላት ጸጥታን ዩጋንዳ ኣውፂኡ ነይሩ። ብመሰረት እቲ ዝወፀ ጸብጻብ ልዕሊ 4,000 ኣባላት ሓይልታት ትግራይ ኣብ ኣርባዕተ ማዓስከራት ክስልጥኑ መደብ ከም ዝነበረ እዩ ዝጠቅስ። እቲ ስልጠና ብግብፅን ሕቡራት መንግስታት ኣሜሪካን ዝድገፍ ምዃኑ እውን ከሲሱ ነይሩ እዩ። ሓደ ካብቶም ኣብቲ ጸብጻባት ተጠቒሶም ዘለዉ ላዕለዎት ወተሃደራውያን መኮንናት ዩጋንዳ ወዱ ንፕሬዚደንት ዩዌሪ ሙሴቪንን ኣዛዚ ሓይሊ ምድሪ ሰራዊት ዩጋንዳን ሌተናንት ጀነራል ሙሆዚ ካይኖሩጋባ እዩ። ኣብ 2021 ጀነራል ካይኖሩጋባ ነቶም ኣሕዋተይ ክብል ዝገለጾም ሓይልታት ትግራይ ዘለዎ ደገፍ ኣብ ትዊተር ጽሒፉ ነይሩ እዩ። እቲ በቲ መርበብ ሓበሬታ ዝወፀ ሰነድ ቁኑዕ ወይ ድማ ስኑዕ ምዃኑ ብዘይሻራዊ ኣካል ዛጊት ብንጹር ኣይተረጋገጸን። እቲ ስኩፕ ዝተባህለ ኣብ ኒውዚላንድ ዝርከብ መርበብ ሓበሬታ ብዛዕባ ተኣማንነት ምንጪ ናይቲ ሰነድ ይኹን ሓቅነት ናይቲ ሓበሬታ መረጋገጺ ኣየቕረበን። ኣብ ትሕዝትኡ ግን ዘይቃዶ ሓበሬታ ኣስፊሩ እዩ ዝርከብ። ንኣብነት ጄምስ ካባሬበ ዝተባህለ ሰብ ሚኒስተር ምክልኻል ነበር ተባሂሉ ተጠቒሱ ኣሎ። እንተኾነ ግን ኣብቲ ሃገር በቲ ስም ዝጽዋዕ ሚኒስተር ምክልኻል ነይሩ ኣይፈለጥን እዩ። ብርጋዴር ጀነራል ፊሊክስ ከም ዝበሎ ድማ ነቲ ስርሒት ንምፍጻም ዩጋንዳ ምስ ደቡብ ሱዳን ትተሓባበር ከም ዘላ ዝገልጽ ሓበሬታ እውን ሓሶት እዩ። ምኽንያቱ ናይቲ ምትሕብባር ኣወሃሃዲ ምዃኑ ዝተጠቕሰ ኣምባሳደር ዩጋንዳ ኣብ ደቡብ ሱዳን ምስቲ ኣብቲ ጸብጻብ ዝሰፈረ ደቡብ ሱዳናዊ ጀነራል ተራኺቡ ኣይፈልጥን እዩ ኢሉ። ብወገን ኢትዮጵያ ይኹን መራሕቲ ትግራይ ብዛዕባ እቲ ጸብጻብ ዛጊት ዝተዋህበ ግብረ መልሲ የለን። ፖሊስ ኣሜሪካ ኣብ ጥቓ ቺካጎ ይካየድ ኣብ ዝነበረ ጽምብል ናጽነት ኣሜሪካ ሽዱሽተ ሰባት ንዝቐተለ ጥርጡር ኣብ ትሕቲ ቀይዲ የእትዮም። እዚ ሮበርት ኢ ክሪሞ ሳልሳይ ዝተባህለ ወዲ 22 ዓመት መንእሰይ ኣብ ልዕሊ እቶም ኣብ ግዝኣት ኢሊኖይ ሃይላንድ ፓርክ ዝጽምብሉ ዝነበሩ ሰባት ጠያይት ከም ዝተኮሰ ክግለጽ እንከሎ፣ በቲ ተኹሲ ኸኣ ሽዱሽተ ህይወቶም ክስእኑ እንከለዉ ካልኦት 24 ሰባት ድማ ከም ዝቆሰሉ ተሓቢሩ ኣሎ። ኣሜሪካውያን ትማሊ 4 ሓምለ መዓልቲ ናጽነቶም ከም ዝጽምብሉ ይፍለጥ። ኣብ ኣሜሪካ ኣብዚ ዓመተ 2022 ኣብ ሰሙን ሓደ ግዜ ብጥይት ዝፍጸም መጥቃዕቲ ክኽሰት ጸኒሑ ኣሎ። ፕሬዚደንት ጆ ባይደን በቲ ጎነጽ ከም ዝሰንበደ ክገልጽ እንከሎ፣ ፖሊስ እቲ ሕጂ ኣብ ትሕቲ ቀይዲ የእትዮሞ ዘለዉ ውልቀ ሰብ ነቲ መጥቃዕቲ ፈጺሙ እዩ ኢሎም ከም ዝኣምኑ ገሊጾም። ንሱ ልክዕ እቲ ጽምብል ናጽነት ምስ ተጀመረ እዩ መጥቃዕቲ ከፊቱ። እዚ ብምርኢት ማርሽን ባንድ ካልኦት ናይ ምዝንጋዕ መደባትን ክጽምበል ተሓሲቡ ዝነበረ ሓደ ካብቶም ኣብ ኣሜሪካ ብኽብሪ ዝበዓል መዓልታት ብዙሕ እንከይጸንሐ ናብ ስንባድን ህድማን እዩ ተቐይሩ። ካብቶም ህይወቶም ዝሰኣኑ እቶም ሓሙሽተ ሰባት ሽዑ ንሽዑ ህይወቶም ክስእኑ እንከለዉ፣ እቲ ሓደ ድማ ኣብ ጥቓ ኣብቲ ከባቢ ዝነበረ ሆስፒታል እዩ ህይወቱ ሓሊፉ። ኣብቲ ጽምብል ዝነበረ ኣናንድ ፒ ዝበሃል ናይ ዓይኒ ምስክር ድማ፣ "ጽቡቕ ናይ ቤተሰብ ግዜ ክንሕልፍ ኢና ኢልና መጺና ነርና። እንተኾነ ሃንደበት እቲ መጥቃዕቲ ተኸፊቱ። መጀመርታ መኪና እየ ኢለ ሓሲበ ነይረ። ድሓር ግን ሰባት ክሃድሙ ጀሚሮም" ክብል እዩ እቲ ዝነበረ ኩነታት ዝገለጸ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።